ግሩም። ሰላም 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 ሰላም፣ ከመይ ትውዕሉ? ከመይ ኣለኹም? ኩሉ ሰላም ዶ? ኩሉ ሰናይ ድና ሕማመይ? ኤኒወይ፣ ስለዚ ሎሚ ከዓ ብሓደ ኣርእስቲ መፂና ኣለና። ኣቐዲሙ እኳ ተስፊት መሊስዋ እንዲታ ሕተና፣ እዚኣ ፅሕፍቲ መሊስዋ ኣሎ። ቴንክ ተስፊቶም። ስለዚ ቅድሚ ናብቲ ኣርእስትና ምእታው እስኪ እዚኣ ንእሽተይ ሸር ገብረልኩም ናይ ዶክተር ሮቤል፣ እንደገና ተተኻኢሉ እውን ንስኹም እውን ሸር ክሳብ ትብልዎ ማለት እዩ። ብጣዕሚ ሸር መሳጢት እዚኣ። ኡይ ኢለን በኸ ነይረን። ጫጫ ቅርዖብ ሲ ኡይ ኢለን በኸ ነይረን። ጫጫጫጫ ብላ ተን ቅርዖብ። ሓር ሓቲቶምን እንተኾንክን ትበኽያ ኣለኽን? ኣብቲ ማዕዶናስ ትኪ ንርኢ ኣለና እሞ ኸ እቃጸል ኣሎ ማለት እዩ። እሞ እንተተቃጺሉ እንታይ ንዓኽን ትቃጸል ዘሎ እኮ ኣብቲ ርሑቕ ትሪኦ ኣለኽን። ኖ ኖ ኖ ኖ። ስማዕ እሞ ምስ ተቃጸለ ነቲ ሓዊ ከጥፍኡ ክብሉ ኣብዚ መጺኦም ሳንኬሎ ገይሮም ማይ ክወስዱ እዮም። ኣብቲ ማይ ከዓ ንሕና ክንኣቱ ኢና። ሓር ምስቲ ማይ በቃ ነቲ ሓዊ ከጥፍኡ ክብሉ ኣብቲ ሓዊ ክንኣቱ ኢና። ስለዚ እዚኣ ምሳሌ እዚኣ ምስ ምንታይ እየ ከተኣሳስረ ዝደሊ? ሓደራኻ ኣብቲ ህይወት ሽግር ከይመፀ ሽግር ኣይተምፅእ። ኒኩሌር ክትኮስ እዩ። ብቀይሕ ባሕሪ ከምዚ ክኸውን እዩ። በቲ ከምዚ ክፍጠር እዩ። ደሓር ክንጠሚ ኢና፣ ክንሓምም ኢና፣ ክንመውት ኢና፣ ክንስጎግ ኢና፣ ክንግፈፍ ኢና። ኣንታ ሰባት ከይመትካ ኣይትሙት፣ ከይሓመምካ ኣይትሕመም፣ ከይተሸገርካ ሽግር ኣይትፀውዕ። እንቅርዖብ እንስሳ ተጨኒቐ እንተበልና እኮ ደሓን ተዋህበን ሓንጎል፣ እስኻ ግን እዚ ድመስል ሓንጎል ንወርሒ ክኸይድ ዝኽእል፣ ኣብ ትሕቲ መሬት ክኹዕት ዝኽእል፣ መርከብ ድሰርሕ፣ ነፋሪት ድሰርሕ፣ ሞባይል ድሰርሕ፣ ኒውክሌር ድሰርሕ፣ መድሃኒት ድሰርሕ፣ እቶም ሰባት ከማይ ከማኻ እኮ እዮም ደቂ 9 ወርሒ። እቲ ዘለካ ሓንጎል እሶም እኮ ኣለዎም። ስለዚ ኣይትያጁ። ሽግር ምጻእ ክገጥሞ እየ ከምቲ ዝሓለፈ፣ ነዚ እውን ክሓልፎ እየ ኢልካ ነብስኻ እምና። ያ፣ ታንክ ዩ። ጽብቕቲ፣ ናይ ብሓቂ ደስ ትብል፣ ሽግር ምስ መጸ ክገጥሞ እየ ምባል። ያ፣ ንከታተሎ ንኸውን ኢና ናይ ዩ ኖው፣ ናይ ዶክተር ማለት እዩ። ስለዚ ኣገዳሲ መልእኽቲ ኣሕዋት፣ እቲ መልእኽቲ ሰሚዕኩሞ ኣለኹም። እንታይ እዩ ዘይምጭናቕ፣ ዋትኤቨር ዝኾነ ነገር እንተጋጠመ እውን ምስ ኣጋጠመ ከዓ ዲል ክንገብር ምዃንና እያ እታ መልእኽቲ ደስ ትብል። ስለዚ ኣሕዋት፣ ናብ ናይ ሎማዓንቲ ትምህርትና ኢና ክንኣቱ። ስለዚ ኢንቨስት ዘይምግባርካ ገበነኛ ኢኻ ኢና ንብል ዘለና ሓበሻ ኤዱኬሽን ሎማዓንቲ። ንስኻሲ ኣብ ወፍሪ ወይ ከዓ እቲ ኢንቨስት ኢልና ፅሒፍናዮ ዘለና ብእንግሊሽ እዩ፣ ወፍሪ ማለት እንድዩ። ወፍሪ ዘይምጅማርና ወይ ከዓ ወፍሪ ዘይምግባርና ሲ ገበነኛታት ኢና ኢና ንብል ዘለና ንሕና። ንነብስና እንድሕር ኣነ ከም ደስ በለ ወፍሪ እንድሕር ዘይገይረልየ ኣብ ሰዓት እዚ ገበነኛ እየ። ካልእ እውን ተስፊት ኣብዚ ኣለኻ ገበነኛ ኢኻ ማለት እዩ። እወ እሱ ኣሎ፣ ግዜ ኣሎ፣ ቦታ ኣሎ፣ ዓዲ ኣሎ፣ ምጥዓምን ዘይምጥዓምን ኣሎ። እሱታት ኣብ ግምት ኣእቲና ኢና ንዛረብ ዘለና። እዚ ግምት ኣእቲና ኢና ንዛረብ ዘለና ማለት ንስኻ ሲ ኣብ ዘይጥዕም ቦታ ኮንካ ኢንቨስት ክትገብር ኣይትኽእልን። ኣብ ጥዑም ቦታ እንዳሃለኻ ግን ኢንቨስት እንድሕር ዘይገርካ ሲ ገበነኛ ኢኻ። ብዙሕ ዋጋ የኽፍለካ ኢና ንብል ዘለና። ኢንቨስት ዘይገርካ ሲ ብዙሕ ብዓይኒ ገንዘብ መዓት ዋጋ ኢኻ ትኸፍል ኢና ንብል ዘለና። ሎማዓንቲ እሱ ዓይነት ካልኩሌሽን ኢና ክንርኢ። እንታይ ኢንቨስት ዘይገርና እንታይ ዋጋ ኢና ክንከፍል? ኖ፣ ኖ፣ ሰሪሕና ንኸይድ፣ ቢልና ንኸፍል ኣለና ገለ። ኖ፣ ቢልካ ትኸፍል ኣለኻ። ሰሰሪሕካ ትኣቱን ትወፅን ኣለኻ። ግን ኢንቨስት እንተዘይገርካ መዓት ገንዘብ ኢኻ ትኸፍል ዘለኻ፣ ዋጋ ትኸፍል ኣለኻ ኢና ንብል ዘለና ሓበሻ ኤዱኬሽን ሎማዓንቲ። ሶ ክሳብ መወዳእታ ክትርእይዋ ክትዕዘብዋ ደስ ይብለና። ተተኻኢሉ ሸር ግበርዎ። በዛ ናይ ተስፊት ኢና ክንጅምር። ተስፊት ንኩለን ጸማሚቕዎን ኣሎ። ኣብዚ ናይ ተስፊት ሓውና ዝብሎ ዘሎ ኢና ክንዛረብ ማለት እዩ። ስለዚ እዚኣ ንእሽተይ ሙዚቃ መቐዲምና ክንገብር ኢና። ስለዚ እንታይ እዩ ዝብለና ዘሎ? እቲ cost of waiting invest ማለት እዩ። መሰጋገሪ ኣይኮነትን፣ ንእሽተይ ቪድዮ እያ፣ ብጣዕሚ ጽብቕቲ ቪድዮ እያ። Let's get it. እዚኣ ኢና፣ በዚኣ ኢና ክንጅምር። ድሓር ክንትርጉማ ኢና፣ ጸገም ኣይኮነን። ኣርእስታ እንታይ እያ ትብል ዘላ? The cost of waiting to invest። ዋጋ ትኸፍሎ፣ ዋጋ ትኸፍሎ። ኢንቨስት ዘይምግባርካስ ብሓፂር ዋጋ ትኸፍሎ ማለት እዩ። ክንደይ ዋጋ ትኸፍል ኢንቨስት እንተዘይገርካ ማለት እዩ፣ ብሕፅር ዝበለ ብትግርኛ። ንነዊሕ እንድሕር ተፀቢኻ ኢንቨስት ካይገበርካ፣ ትሪእዋ ኣለኹም እታ ግረብ ወይ ከዓ እታ ፍረ ላዕሊ ዝነበረት መዓት ኣቁፅልቲ ዘለዋ ማለት መዓት ዶላር ዘለዋ እንድሕር ትፀንሕ ሃሊኻ ሲ ብጣዕሚ እዩ ዝንእስ ዕድላትካ እያ ትብለና ዘላ ኣዝዩ። ገንዘብ ብኮምፓውንድ እዩ ዝገብር ኦቨር ታይም። ኩልና ተማሂርና ኢና እንታይ እዩ ኮምፓውንድ ኢንተረስት፣ ኣብ ዝሓለፈ ተማሂርና ኢና። ገንዘብካ ሲ ነዊሕ ግዜ ደልዩ ነዊሕ ግዜ እዩ ኮምፓውንድ ዝገብር ትብለና። ንኣብነት ወዲ 25 ዓመት እንድሕር ሴቭ ጌርካ 3000 ዶላር ኣብ ዓመት ትብል ዘላ 250 ቅርሺ ንወርሒ ማለት እዩ። ብ5 ፐርሰንት ኣንዋል ሪተርን ኣብ ዓመታዊ 5 ፐርሰንት ተመላሲ ማለት እዩ። ናይዛ ኢንቨስት ገበርካ ወዲ 25 ዓመት ኣለኻ፣ ኣብ ዓመት 3000 ዶላር ኢኻ ኢንቨስት ትገብር ዘለኻ። ሬት ኦፍ ሪተርን ወይ ከዓ ተመላሲ 5 ዶላር ኢኻ ትረክብ ዘለኻ። ወርሓዊ ግን 250 ማለት እዩ። ስለዚ ኩሉ ሻዕ ጡረታ ትወፃሉ ወዲ 65 ዓመት እዩ ኣብዚ ዓዲ ኣብዚ ዘለና USA ማለት እዩ። ሶፋር እዚ እውን እኳ ይመጥዎ ኣለዉ። ሶ ወዲ 65 ዓመት ምስ ኮንካ ጠጠው ከተብልኻ ካብ ምህርቲ ይብልካን ኣታዊ ይብልካን። ሶ ኢንቨስትኻ ካብኣ ጠጠው ክብላ እየን። እንታይ ደኣ ተን ኣቀዲምካ ዝጀመርካየን ኢንቨስት ዝገበርካየን ገንዘብ ንዐንኻ ክትበልዕ ትጅምር ማለት እዩ። ስለዚ እንታይ እያ ዝብል ዘላ እዚኣ ብሲምፕል ወርድ ወዲ 25 ዓመት ጀሚሩ። ስለዚ ኣብ ወዲ 65 ጠጠው ኣቢልዎ ኣብ ምንስ 40 ዓመት ይኸይዱ ማለት እዩ። 381,505 ቅርሺ ረኺቡ ወይ ከዓ ገይሩ ኣሎ። ንርኣያ። ረኣይዋ እታ ዲፈረንስ ኣብዚ ኣሕዋት። እቲ ሓደ እቲ ካልኣይ ግን 10 ዓመት ፀኒሑ ወዲ 35 ጀሚርዋ። እታ ገንዘብ ሴም ገንዘብ ጀሚሩ ወዲ 35 ዓመት ጀሚርዋ፣ ወዲ 65 ከዓ ኣቋሪፅዋ ጥሮታ ወፂ ማለት እዩ። ራእዮ ዓብዪ ዲፈረንስ 208 ጥራሕ ገንዘብ ኣኪቡ። How much? ራእይ 381 እንደገና ኣብዚ 208 ኦልሞስት 180,000 ኣከባቢ ሉዝ ገይሩ ኣብታ 10 ዓመት ኣቐዲሙ ዘይምጅማሩ ሓደ ዓብዪ ነገር ራእይዎ። ወዲ 45 ዓመት ኮንካ እንድሕር ጀሚርካዮ ኸ ራእይዎ ክንደይ 102,000 ጥራይ እታ ገንዘብ 3000። ሶ ክሳብ ወዲ 55 ዓመት ሓንቲ ካይገበርካ ተፀኒሕካ ከዓ እንድሕር እታ ኢንቨስት ጀሚርካ ሽዑ 38,000 ጥራሕ እዩ ክህልወካ ዝኽእል። ከባቢ 342,000 ፍልልይ ኣምፂኻ ኣለኻ። ራእዮ ኣቐዲምካ ዘይምጅማርካ ተምፅኦ ዘለኻ ሳዕቤን ወይ ከዓ ትረኽቦ ዘለኻ ጉዳይ እዩ። ኣቐዲምካ ስለ ዘይጀመርካዮ ራእዮ ክንዲ እዚ ይኸውን ገንዘብ እንዳኸሰርካ ትኸስር ኣለኻ። ሶ እዚኣ እታ መእተዊና እያ፣ እታ መእተዊ ቪድዮና ኣሕዋት። ስለዚ እንታይ ሓፈሻዊ እቲ መግለፂ እዚ እንታይ ማለት እዩ? ኣብዚ ኢና ክንምሃር። ስለዚ ኣቐዲምካ እንድሕር ተጀሚርካ ማዕረ ክንደይ ክሳራ ከም ዘለካ ርኢና ኢና። ንስኻ 350 ቅርሺ ስኢንካ፣ 250 ኣብ ወርሒ ስኢንካ ማለት ኣይኮንካን። ክትስእን ትኽእል ኢኻ፣ ወላ 100 ቅርሺ ትገብራ እንታይ ፀገም ኣሎ? ስለዚ እንታይ እዩ ሓፈሻዊ ናብቲ ክንመፅእ ኢና፣ ናብቲ ኩሉ ሻዕ ፓወርፖይንት ነዳልዎ ኣሕዋት። Let's get it share። ኣብኡ ኣለና ነጥብታት ንዘራረቦ ማለት እዩ። ኣበይ እቲ ክሳራ ዘጋጥም? ኦኬ፣ ራይት። ሶ ኮስት ዝገብረና ንዓና ኢንቨስት ዘይምግባርና እንታይ እቲ ኮስት ዝገብረና ኢና ንዛረብ ዘለና ኣሕዋት? እንታይ እቲ ንዓና ኮስት ዝገብረና ኢንቨስት ዘይምግባርና? ኦኬ፣ እታ ፒሮ። ኦኬ፣ እንታይ እቲ ኮስት ዘይገብረና? ትግርኛ ንራስ ተደምሲሳ። ሶ ገበረኛ ኢኻ ኢንቨስት ዘይምግባርካ ኣብ ቀልጠፍካ ኢና ኣላ ዘለና። ኣብነት እንታይ ሚስ ትገብር ኣለኻ? ቁፅሪ ሓደ፣ ቁፅሪ ሓደ ንስኻ ሚስ ትገብሮ ዘለኻ ረኣይዎ። ንኣብነት እቲ ቁፅሪ ሓደ እዩ ኦፖርቹኒቲ ኮስት ይበሃል። ኦፖርቹኒቲ ኮስት ማለት ኣብ፣ ሶሪ፣ ኣብ ኢኮኖሚ ተማሃርናዮ። ኦፖርቹኒቲ ኮስት ማለት ለሰይ ቃል ብቃላ እንታይ እያ? ኣነ ሎማዓንቲ ኣብዚኣ ኮፍ ኢለ ኣለኹ፣ ይምህረኩም ንዓኹም ኣብዚኣ ማለት እዩ፣ ወይ ከዓ ይምህር ኣለኹ። ስለዚ እዛ ግዜ ኣብዚኣ ኣጥፊአያ ዘለኹ ሰዓት ድያ 40 ደቂቕ ድያ እንድሕር ኣብ ካልእ ከውዕላ ዝግብኣኒ ነይሩ፣ ኣብ ኩዕሶ ድዩ ወይ ኣብ ገለ ድዩ ወይ ኣብ ስራሕ ሲ፣ ኣየናይ ንዓይ ብልጫ ኣለኒ? ኣየናይ ንዓይ ኮስት ዝገብረኒ እዛ ሰዓት እዚኣ? ኣብዚኣ ኮፍ ምባለይ 40 ደቂቕ ዶ ትበልፅ ጥቕሚ ይረኽበላ ኣነስ፣ ዋላስ ኩዕሶ ምፅዋት እታ ዘሕልፋ ግዜ? ታይም እያ። ኩሉ ሻዕ ከምዛ ንፈልጣ 24 ሰዓት እየን ዘለዋና ኣብ መዓልቲ፣ ራይት? ካብዘን 24 ሰዓት እታ ሓንቲ ክትከይድ እያ ሕጂ እዚኣ ናተይ ፎር ሹር። ክንደየን ክተርፋኒ? እተን 23። ካብተን 23 ከዓ እተን ሸሞንተ ክድቅሰን እየን ከምዛ ትፈልጥዋ ማለት እዩ። እዛ ሰዓት እዚኣ ሲ እንታይ ዓይነት ኦፖርቹኒቲ ኮስት ይጥቀመላ ኣለኹ? ኣነስ ኣብዚኣ ኮፍ ምባለይ ተርብሓኒ ዶ? እሳ ማለት እያ ቃል ብቓላ። እንድሕር ንዓይ ካብታ ኩዕሶ ምፅዋት፣ እንድሕር ኩዕሶ ምፅዋት ነይራ ንኣብነት፣ ካብታ ኩዕሶ ምፅዋት ኣብዚኣ ሎማዓንቲ ምሳኹም ክንመሃር፣ ክእርማ ይምህር ዝበልኳ ክእርማ እየ ድሓን፣ ክንመሃር ኣብዚኣ ንዓይ በቃ ውፅኢታዊት ምዃና ኣሚነ ኣለኹ። ስለዚ that is the opportunity cost። ስኻ ቀዳም በል ሰንበት በል ኩዕሶ ድኻ ክፃወት ወይ ከዓ ክሰርሕ ክብለካ እዩ። ኣየናይ ንዓኻ ዘዋፅኣካ? ምናልባት ድሕር ኩዕሶ ክፃወት ኮንካ ነታ ክትሰርሓላ ዝግብኣካ ሉዝ ጌርካ ኢኻ። ንዓ ኦልሬዲ እንታይ ጌርካ? ጊቭ ኣፕ ጌርካ ይበሃል። ኦፖርቹኒቲ ኮስት ማለት ንዓ ጊቭ ኣፕ ጌርካ ኢኻ ነታ ስራሕ። ስለዚ ናብ ኩዕሶ ከድካ ኣለኻ። እንታይ እዩ ዝብለና ዘሎ ኣብዚ? እቲ ኦፖርቹኒቲ በቃ ከም ዝረኣኹሞ ርኣዩ። እቲ ጀሚሩ ወዲ 25 ዓመት ዝጅምሮ ዝነበረን ካብ ወዲ 55 ዓመት ከባቢ፣ ላይክ ሲምፕል ናይ 341 ሽሕ ፍልልይ ዝመፅእ ነበረ። እቲ ኦፖርቹኒቲ ኮስት ሉዝ ገይርዎ። ሶ ንምንታይ ምፅባዩ፣ ወይት ምግባር፣ ኢንቨስት ምጅማሩ በቃ ካልእ ኣይኮነን። ምጅማሩ ሲ እቲ ኦፖርቹኒቲ ኮስት ብምሉእ እንታይ ገይርዎ? ሉዝ ገይርዎ። ፖቴንሻሊ እንታይ እዩ እቲ ሪተርን፣ እቲ ክመፃካ ዝግብኦ ሪተርን ወይ ከዓ ገንዘብ እታ ዝበልናያ ኣብዚኣ ዘላ ማለት እዩ። ሶ ኤርን ክኸውን ዝግብኦ ኣብ 38 ሽሕ ጥራሕ ኤርን ገይሩ፣ ኣማኢት ኣሽሓት ኤርን ክገብር ዝግብኦ 38 ሽሕ ዶላር ጥራሕ ኤርን ገይሩ ሰብ እዚ ኮፍ ኢሉ ብምፅባይ እታ ኮስት ኦፖርቹኒቲ ኣምሊጣቶ። ንኣብነት ኤግዛምፕል ራዮ፣ 10 ሽሕ እንድሕር ድልው ኣለካ ኮይኑ ንኢንቨስት ዝገበርካዮ ገንዘብ እንድሕር ወይት ትገብር ኣለካ፣ ትፅበ እንተሊካ years before investing, you miss out that return። እታ ሪተርን ዝበልናያ ሲምፕል ኣብነት ዘምፃ ናይ 5% ንሳ ሚስ ጌርካ። ቴክኒካሊ ኩሉ ሻዕ ንዛረብ ንላ ኣፕ ኤንድ ዳውን ኣሎ ኣሕዋት። ኣፕ ኤንድ ዳውን ደኣ ይሃሉ እምበር ጀነራሊ ኩሉ ሻዕ ስታክ ማርኬት በል ካልእ ካልእ በል ነገራት ኣፕ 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 እናገበረ እዩ ዝኸይድ። No way down። ዳዝንት ማተር። እዚኣ ኩሉ ሻዕ እታ ሰንጨር ትረኣይዋ ኩሉ ሻዕ ዝብላ እያ። እዚኣ ከምዚኣ ጅምር ትኽእል፣ ካብዚኣ ጀሚርካ ዳውን ክኸውን ይኽእል እዩ። ከምዚ ክኸይድ ኣበይ ላዕሊ እዩ። That is ከምዚ እንዳበለ እዩ ዝኸይድ ኣሕዋት። ራይት፣ ስትሬት ፎርዋርድ ስሎፕ እንድሕር ጌርካ that's it። እሳ እያ። ሶ ዳውን ኮይኑ ዶ? ንኣብነት 2022 ኮ ዳውን ኮይኑ፣ 2023 ከዓ ኢንቨስትመንት ስታክ ይኾን ሃይ ኮይኑ። ስቲል 2024 ከዓ ሎሚ ሪአ ነይረ ጀነራል ክንደይ ሪተርን ገይሩስ ሶፋር ኣነ ሆልድ ዝገበርኮ ንኣብነት 25% ኣፕ ገይሩ ኣሎ as of today ማለት እዩ። I know ባይ ረቡዕ ካ ሪፖርት ስለ ዘለና ክምለስ ይኽእል እዩ፣ ፀገም ኣይኮነን። Just think about it። እዚ ኦፖርቹኒቲ ኮስት እዚ ሉዝ ትገብሮ ኣለካ ኢንቨስት ዘይምግባርካ። ፐርፌክት። ናምበር 1። ቁፅሪ 2 ፅቡቅ ገይሩ ተስፊት ሓወይ ገሊፅዋ እዩ። ኢንፍሌሽን ዝቕባበ። እታ ዝቕባበ ርኢኹም ኣኹም። እታ ዝቕባበ እታ ገንዘብ ኣብኡ ኮፍ እንተኢላ እንተዘይዋፊርካ ናይ ዕድጊ ግዜኣ ክትዕድጎ ዝግባኣ ክትገዝኣሉ ዝግባኣ ታይም ሚት ጌርካዮ፣ ኣጥፊእካዮ፣ ሓይሊ ከም ዘይብላ እታ ገንዘብ ጌርካዮ። ስለዚ እቲ ናይ ዕድጊ ወይ ከዓ እቲ ኢንፍሌሽን ከዓ እንታይ ገይርዎ ኣሎ? በቃ ነቲ ናይቲ ሓይሉ ነቲ ገንዘብ ክገዝኦ ዝግብኦ መይቱ። ገንዘብካ ኪፕ እንድሕር ጌርካዮ ኣብ ሎው ኢንተረስት ሴቪንግ፣ ላይክ ኣብ ባንክ ማለት እዩ ንበሎ። So under ኣብ ትሕቲ መተርኣስካ እውን ይብል ኣሎ ማለት the value of the money will decrease over time due to the inflation. That's all። እታ 1000 ቅርሺ ዘላ ድሕሪ 10 ዓመት ትርጉም የብላን my friend። እታ 1000 ቅርሺ ሕጂ ኣብ 2000 ዓመተ ምህረት ኣብነት ከርእየኩም እየ። ክትገዝኦ ዝግባኣ ነገራት ብሽክለታታት፣ ሓደ ብሽክለታ ክትገዝእ ትኽእል እያ። እታ 1000 ቅርሺ እኮ ኮፍ ኢላ ዘላ ኢንቨስት ዘጌርካያ ኮፍ ተቢልካያ ኣብ መተርኣስካ ድዩ ዋላ ኣብ ባንክኻ ድዩ ኣብ ሰይቪንግ ኮፍ ተቢልካያ ድሕሪ 10 ዓመት ኣብ 2024 ብሽክለታ ኣይኮነን ዋላ ካላስ ታኒካ እውን ክትገዝእ ኣይትኽእልን። ምክንያቱ እቲ ኢንፍሌሽን እቲ ዝቕባበ ናታ እቲ ሓይሊ እቲ ናይ ዕድጊ ሓይላ እንታይ ገይራቶ? ዳሰ ዳውን ኮይኑ። ኢንቨስት ተጌርካያ ግን ማዕረኦ ትኸይድ ኣላ። ኣትሊስት 11% እንድሕር ተመላሲ ኮይኑ እቲ ናይ ኢንፍሌሽን 3% እንድሕር ወሲድካዮ ኮንካ እንታይ ትረክብ ኣለኻ? ኦልሞስት 9% እታ ገንዘብካ ዓብያ ኣላ። ያ 12% ንበሎ ድሓን፣ 9% ነቲ ካልኩሌሽን ንክጠመለይ። እታ 3% እታ ናይ ክትዕድጎ ዝግባኣ ገንዘብ እታ 1000 ኢንቨስት ተጌርካያ ኣብቲ ንኣብነት ቀዳማይ ዓመት 12% እንድሕር ኣብ ኮይና ስቲል እታ 3% ማይናስ ኢኻ ትገብራ ካብዚኣ ዲስካውንት ሬት። ስለዚ ገንዘብካ ኢን ጀነራል 9% ኣብ ገይሩ። ምክንያቱ እታ 1000 ቅርሺ ሽዑ ኢንቨስት እንድሕር ጌርካ ወይ እውን ሽዑ እንተገዚእካያ እታ ክትገዝኣ ዝግባኣካ ቫልዩ ኣለዋ ኣብታ ግዜ እሳ። ኮፍ ተኢላ ዓመት ተፀኒሓ ኣብ ኢንቨስትመንት ግን ስቲል እታ ናይ ኢንቨስትመንት ከተውርዳ ኣለካ እታ ካልኩሌሽን። ከርእየኩም እየ ናብኣ ድሓን፣ ናብ ካልኩሌሽን ክንመፅእ ኢና ኣሕዋት። So let's think about it. ኣብ ክልተ ያ ከነምፀ ኢና እዚ 2000 ዓመተ ምህረት ክንብሎ ኢና ናብቲ ናህና ወለዶ ኣብዚ ዘለና ማለት ናይ 2000 ዓመተ ምህረት ኣብነት ክንወስድ ኢና ኣብዚ ኣሕዋት። ኦኬ ፅቡቅ፣ ብዙሓት ሰባት ኣለኹም ኣላብ። ብ2000 ዓመተ ምህረት፣ ብ2000 ዓመተ ምህረት ቡን ንበላ ቅርሺ እንተ ነይራ፣ ቅርሺ እያ ነይራ ንበላ፣ እታ ኮፊ ንበላ 2 ቅርሺ ነይራ ባ ንበላ። ብ2000 ዓመተ ምህረት ሓደ ኣይተምስ 2 ቅርሺ ክትገዝእ ይግባእ። ሶ ብ2000 ዓመተ ምህረት እንድሕር ብ2 ቅርሺ ክትገዝኣ ትኽእል ነርካ እታ ገንዘብ እዚኣ፣ ኣብ 2024 እታ ኣይተም ክንደይ እያ ኮስት ትገብረካ? 3 ቅርሽን 58። No matter what ራዮ። ምክንያቱ እንታይ እዩ እቲ ዝቕባበ ኦልሬዲ ብ2000 ዓመተ ምህረት እታ ቡን ትገዝኣ ዝነበርካ ብ2 ቅርሺ ኣብ 2024 ክንደይ ኮይና ኣላ ዋጋ ናይታ ቡን? 3 ቅርሽን 58 ሳንቲም ኮይና ኣላ እዩ ዝብለና ዘሎ። እሲ ዝቕባበ እዩ። ስለዚ እታ 2 ቅርሺ ሽዑ ኢንቨስት እንተጌርካያ ወይ እውን ሽዑ ሴቭ እንተጌርካያ እዩ ዝብለካ ዘሎ። ኮፍ እንተኢላ ኣልያ ኣብ ባንክኻ ድዩ ኣብ መትርኣስካ ኣብዚ ሰዓት እዚ ዋላ ሓንቲ ዋጋ የብላን። ሕጂ እንተምፂኻያ እታ 2 ቅርሺ ኮፍ ዝበልካያ ሴቭ ዝገበርካያ ሸዓ ዘቐመጥካያ ሲ ኣብ 2024 ከይድካ መትርኣስካ ኣልዒልካ እንድሕር ኣምፂኻያ እታ ገንዘብ እሳ ዋላ ሓንቲ ትርጉም የብላን። ምክንያቱ እታ ሽዑ ክትገዝኦ ትግብር ሸዓ ክትገዝኣ ተሓሲብካ ነበርካ ነገር ብ2 ቅርሺ፣ ሕጂ ግን 3 ቅርሽን 58 እያ። ገንዘብ ቅርሽን 58 ክትውስኸላ ኣለካ። ስለዚ ገንዘብ ቅርሽን 58 ንክትውስኸላ ኣብ ኢንቨስት ጌርካያ ተፀኒሕካ ግን እታ 2 ቅርሺ ካሊኣ ክትፅለል ማለት እዩ። ሲምፕል ኣብዚ ካልኩሌሽን ኣሎ። ንኣብነት ንስኻ ኣብ 2000 ዓመተ ምህረት ንሰዓት 10 ቅርሺ ትኸፈል ነርካ። ስራሕ ጀሚርካ ንበልካ 10 ቅርሺ ትኸፈል ነርካ ንበሎ። ኣብ 2000፣ ኣብ 2024 ክንደይ ክትክፈል ኣለካ? Let me do this calculation. ኣብ 2024 ናይ ግድን ከባቢ 18 ቅርሺ ክትክፈል ክትክእል ኣለካ። ብ2000 ዓመተ ምህረት እንድሕር 10 ቅርሺ ትኽፈል ነርካ እዚ ኣብ 2024 18 ኣከባቢ ንሰዓት ክትእቱ ኣለካ። ምክንያቱ እንታይ ዝቕባበ ኣን ኣቨሬጅ ኢንፍሌሽን ከማን ኣብዚ 2.54 እዩ ወሲድዎ ዘሎ። ጀነራል ኢንፍሌሽን 3% ያ እዩ ዝኸይድ። ስለዚ እሲ እቲ ገንዘብ ንስኻስ ቫልዩ ይብልካ። ሸዓ ዝነበረት 100 ቅርሺ ሕጂ ክንደይ ክትከውን እያ? ሸዓ እንተ ነይርሃካ 100 ቅርሺ ድሓን ንሰዓት ክንብሎ ኢና። ንሰዓት 100 ቅርሺ ሸዓ ተእቱ ነይርካ፣ ሕጂ ከባቢ 200፣ 182 ንሰዓት ከተእቱ ኣለካ። ምክንያቱ ምስቲ ማርኬት እንዳዓበየ ትሪኦ ኣለኹም፣ እንዳዓበየ እዩ ዝዓቢ፣ ክትዓቢ ኣለካ ምስ እያ። ምክንያቱ ወፃኢታትካ ኢንፍሌትድ እንዳገበረ እዩ ክወፅእ፣ ነገራትካ እንዳተዘቕበበ እዩ ክወፅእ፣ ኩሉ ነገራትካ እንዳዓበየ እዩ ክመፅእ። ኩሉ ሻዕ ዝጥቀመላ ኣብነት ከዓ ናይ ኢንፍሌሽን እዚኣ ነትልኩም ናይ ኮፊ ኣሕዋት። 1970 ሕርካም ነይራ እዛ ቡን እዚኣ። እታ ቡን እኮ ኣይተቐየረትን፣ እታ ኮንቴንት እታ ትሕዝቶኣ እኮ ኣይተቐየረትን። እምበሺ እኳ ደኣ ንኢሳ ኣላ እዚኣ ካብ ከማን ሜድየም ሳይዝ ላቴ፣ ሜድየም፣ ላርጅ፣ ስሞል ገለ እዮም ገብርዋ። ሕጂ እሞ ኸዓ ንኢሳ እያ እኳ ዘላ። ሕርካም ነይራ ኣብ 2022 ቅርሽን 85። ሕጂ ማ 24 ከዓ ኣፕዴት ኣይገበርዋን እዚኣ እምበር ካልእ ኮይና ኣላ። ሶ እሱ ኢና ንብል ዘለና። እንድሕር ንስኻ ኣዋፊርካዮ ግን እቲ ገንዘብካ ናይ ግድን እዩ ምስኡ ክዓቢ። ሶ እታ ዲስካውንት ትበሃል ከዓ ከተውርዳ ክትክእል ኣለካ። ታደስ ሕጂ እታ ዲስካውንት ትበሃል ከዓ እታ ገንዘብካ እታ ሸዓት ዘላ እታ ንብላ ዘለና እንተተዋፊራ እታ ገንዘብ ግን ፀገም ዝበሃል የብላን። ምክንያቱ ምክንያቱ ያ ሶሪ ገብረልኩም እየ ድሓን ኣብዚ ምእንታ ክድምስስ ኢለ እየ እታ ሽም። ምክንያቱ እታ ገንዘብ ክትዓቢያ ብ like this, sorry፣ እታ ገንዘብ ክትዓቢያ እታ 100 ቅርሺ ብ12 ፐርሰንት ድሕር ዓብያ ፀገም የብላን፣ ክትመፀ እያ ማለት እዩ። እታ 100 ቅርሺ ከፍተኢላ ግን እናያትን። So ሕጂ at the end of the day ከዓ እታ 100 ቅርሺ ብ9 ፐርሰንት ትዓብላ ማለት እዩ። ምክንያቱ 12 ፐርሰንት ማይናስ 3 ፐርሰንት፣ እቲ 3 ፐርሰንት እንታይ ኢንፍሌሽን እዩ። ኮፍ ተኢላ ግን 3 ፐርሰንት እንዳበልዓ ጥራሕ ክበልዓ ዝኽእል ማለት እዩ። ነቓዝ ናይ እኽሊ ኢሎም ፀዊዖሞ እንዲዮም ኣቦታትና። Alright, let's go number one. Number three. Number three ከዓ compound interest። ርኢኹም ኣብታ ካልኩሌሽን compound interest ማለት ናይ በይና ቪድዮ ተገይርዋ እዩ ዘሕዋት። ኢንተረስት ኣብ ልዕሊ ኢንተረስት ማለት እዩ። እቲ ዝረኸብካዮ ወለድ ሲ ናቱ ወለድ ከዓ የምፅእ ማለት እዩ። So እቲ compound interest ዝበሃል እቲ ኢንተረስት ኤርን ዝገበርካዮ ለሰይ 100 ቅርሺ እንድሕር ኣልያ 10 ፐርሰንት እንድሕር ዓብያ 10 ቅርሺ ምፅያ ኣላ ሓቀይ፣ then 110 ኮይና ኣላ ማለት እዩ። እንደገና ሽዑ another next year ከዓ 10 ፐርሰንት እንድሕር ዓብያ እታ 10 ቅርሺ እውን 10 ፐርሰንት ክትከይድ ኣላ። So 111 ክትመፅእ እያ። So ከምኡ እንዳገበረ እያ ትኸይድ። እዚ ከዓ ብለና ዘሎ እቲ ግዜ ነዊሕ እንድሕር ጌርካዮ እቲ ገንዘብ እንዳዓበየ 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 ክዓቢ እቲ ኢኒሻል ኢንቨስትመንት ናትካ ነዚ እውን እዩ እቲ ኢንቨስትመንትካ ዘይምፅናሕ ወይት ዘይምግባር ግዜካ ክትጥቀመሉ። So the longer you invest፣ ኣቐዲምካ ነዊሕካ ኢንቨስት ዝገበርካዮ እቲ ግዜ ምስ ረኸበ ሞር ታይም ምስ ረኸበ እቲ ገንዘብካ ይዓቢ፣ እቲ ኮምፓውንድ ኢንተረስት ከዓ ሞር የስፋሕፍሕ። ምፅባይ ግን waiting to invest means you will miss out potential compound interest. Compound interest ንስኻ ሚስ ገይርካዮ ኢኻ። መወዳእታ ፅቡቕቲ ኤክሴል ኣለሃ ንኽርእየኩም ኢኻ። Number three. Number four, market growth. Generally ወይ ከዓ historically stock market ኩሉ ሻዕ ግሮው ዝገብር ኣሕዋት። ስታክ ማርኬት ኩሉ ሻዕ ግሮው ዝገብር ከምዚ just like this generally as long as እቲ despite the short term fluctuation ብለና እቲ ሓፂር ግዜ ፍላክቹዌሽን ከጋጥመካ ከሎ ግን ንስኻ okay። So market growth ከዓ እንድሕር ተፀቢኻ ሚስ ትገብሮ ኣለኻ። By waiting ምፅባይካ you could miss out እቲ potential market growth ከዓ ከምኡ ዝበልናዮ እንድሕር ታይም ኣለካ ኣብዚ ፕራይስ ኣለካ ኣብዚ፣ no, sorry, my bad, my bad፣ ፕራይስ ኣለካ P ዝን T ኣለካ ኣብዚ። So 99 እንድሕር ጀሚርካዮ ንኣብነት ማለት እዩ 2024 እንተሊኻ እንድሕር ኣብ 2024 ግን ኣብዚ ኢኻ ክትመፅእ እንተጀሚርካዮ ኣብዚ ዘሎ ፕራይስ ኢኻ ክትገዝእ። ትሪኦ ኣለኹም ኣብዚ ዘሎ ፕራይስ ኣብዚኣ በፂኣ ዘላ ኣብዚ ዘሎ ፕራይስ ኢኻ ክትገዝእ። ኢኩሊብሪየም ኣብዚ እዩ ዘሎ። ኣብ 1990 ጀሚርካ ግን ኣብዚ ዘሎ ፕራይስ ኢኻ ክትገዝእ ሓወይ። ስለዚ እቲ ታይም ናትካ እቲ ታይም ሃራይዘን ናትካ እቲ ሞስት ኢምፖርታንት እቲ ማርኬት ጀነራል ግሮዝ እንዳገበረ ስለ ዝገብር ከዓ እንድሕር ስቕ ኢልካ ኢንቨስት ዝገበርካ ገበነኛ ኢኻ፣ ተሓታቲ ኢኻ፣ ነዚ ማርኬት ግሮዝን ሚስ ትገብሮ ኣለኻ ማለት እዩ። ኦኬ፣ ካልእ ናይ ሪታየርመንት ናትካ ምክንያቱ ንስኻ ርኢኹሞ ወዲ 55 ዓመት ምስ ኮነ ክንደይ 38,000 ጥራሕ ይምፅእ እዩ። እቲ ወዲ 25 ዓመት ምስ ጀመረ ግን 381,000 ኣከባቢ ይምፅእ እዩ። ወዲ 50 ኩሉ ሳዕ እተን ጥሮታ ዝወፅሎም ከዓ ኩሎም ከዓ ኣብ ክንደይ 65 ዓመት ምስ ኮንካ ጥሮታ ክትወፅእ ካብኣ ዘለካ ስቶፕ ኢኻ ጌርካ ዘለካ ራዮ ንጥሮታኻ ገንዘብ ከዓ ሚስ ጌርካ ስቕ ኢልካ ምፅናሕካ ይብለካ። መቸም ጥሮታ ቨሪ ኢምፖርታንት ገንዘብ ምዃኑ ኣብ ስደት ክፈልጥዎ ይደሊ ኣነ። ምክንያቱ ኣብ ዓድና ኣይኮነን። ኣብ ዓድና ትሕንሳስለ ንዓየናስ ወደይ ንስኻ ከዓ ሕንሳስለ እቲ ገዛ ትህቦ እሞ ናይ ወለድኻ ትገድፈሉ ንሱ ይኣልየካ። ብርኽቲ ሰበይቲ ብሕልፊ እተን ኣንስትና ካብታ ዓድናስ ብሩኻት እየን። ኣቦኻን ኣደኻን እንዳኣለኻ እዮም ትኸይድ። ኣብዚ ዓዲ ከምኡ ዝበሃል የለን ማይ ፍሬንድ። ዕድል ገይሮም ንሕና ወለድና ዋላ ምሳና እንተሃለዉ ንሕና ክሳብ ዝሃለና ክህሉ እዮም። ንዓና ንነብስና ግን እዞም ደቅና ነዋይ ቅርሺ ኢኻ ለቃሓኒ ትብሎ። እቲ ንእሽተይ ወደይሲ ገንዘብ ተረኺቡ no, that's not my money, that's your money ይብለካ። ገንዘብካ እዩ ህንካ። እንድሕር ሓፃውን ረኺቡ ዳዲ ገንዘብካ እዩ ህንካ ይብለካ። ገንዘብና ናይ ኩልና እንዲ ትብሎ no, that's your money, you working for it ይብለካ። I don't work፣ ኣነ ኣይሰርሕን ኣለኹ፣ ክሳብ ሕጂ ሰሪሐ ገንዘብ ኣእተኹን ይብለካ። ስለዚ ንጥሮታኻ ኣዝዩ ኢምፖርታንት እዩ ኣሕዋት። ናይ ጥሮታኻ ንስኻ ክህልወካ ዘለዎ እዩ። መንግስቲ ይህበካን እዩ። ኣብዚ ግዜ እዚ ናይ ጥሮታ ክንደይ እዮም ዝብዎም? ኦልሞስት 800 ቅርሺ እዮም ዝቡኻ። 800 ቅርሺ እንታይ እየን ከግዛእኻ ኣብ ሰዓት? ይዕበያ ሶሻል ሴኩሪቲ SSI ይኸይዳ እስኪ ይዕበያ። ገዛ ዋላ ክትረክብ ትኽእላ ክቡኻ። Nowhere to go። ዋላ ሓንቲ ክትገብረለን ኣይትኽእልን። So ናይ ጥሮታኻ ገንዘብ you have to save። መኣስ ኢኻ ሴቭ ትገብሮ? ወዲ 20ን ገለን ዓመት፣ ወዲ 30ን ገለን ዓመት ተሊኻ እንተዘይጀሚርካ፣ እንድሕር ወዲ 55 ኮንካ እንተጀሚርካ፣ ኖ፣ ወይ ከዓ ወላ ዓድና ክንምለስ፣ ኦኬ፣ ዓድና ክትምለስ ትኽእል ኢኻ። ኣብቲ ሃድሞ ክትነብር ትኽእል ኢኻ። ፀገም ኣይኮነን። ንስኻ መጃዕጃዕ ኢልካ ወዲ 35 እንታይ እሞ ክገብሩኻ? ዋላ ሓንቲ ዝግበር እንተኾነ ብቅድሚኡ እውን ኩሉ ነገር ክፍታሕ እዩ ተስፋ ኣለና። ስለዚ ኣብ ዓድኻ ከይድካ ኮፍ ኢልካ ክትሓርስ ኣይትኽእልን ኢኻ። ዋላ ሓንቲ ክትገብር ኣይትኽእልን ኢኻ። ኣብኡ ዝኾነ ውላድካ ድዩ ደቅኻ ድዩ፣ ምናልባት ኣብኡ ዝዓበዩ እንተልዮም ደቅኻ፣ እቶም ዕድለኛ ኢኻ ንስኻ ማለት እዩ። So nature generally ነገራት እናተቐየረ እዩ ዝኸይድ። ስለዚ ሪታየርመንት ሴቪንግ ከድልየካ እዩ። You have to go። እስኻ ናይ ኩሉ ናይ ሕክምናኻ ድዩ፣ ናይ ገለኻ ድዩ፣ ናይ ገዛኻ ድዩ፣ ናይ ገለኻ ወፃኢኻ ዝሽፍን ገንዘብ ክህልወካ ኣለዎ። ኣትሊስት ሩል ኣሎ፣ 200 ሩልስ ዝበል ኣሎ ኣብኡ። So ቁሩብ ደሓን ኣፕዴት ገብሮ ሓደ ግዜ ካልኩሌሽን ኣሎ ናይቲ 200 ሩልስ ገለ እያ ትብል። I don't know, I just forget it now። ኣብ ብሬን ሪድ ክገብር ኣይከኣለን። ክንደይ ይኸውን ንሪታየርመንት ናትካ? ሕጂ ዘላ ኣታዊኻስ ክንደይ ይኸውን ንዓካ ንሪታየርመንት ኪፕ ከብ ትገብር ዝብል ካልኩሌሽን ኣሎ። I'll just, if you remind guys፣ ኣሕዋት፣ ቅድሚ ሰርች ምግባረይ እንድሕር ኣብ ታሕቲ ኮመንት ግበሩለይ፣ ሕጂ ክሪኣ ከንብባ እንተዘኪርኩማ። So ንጥሮታኻ ኣገዳሲ እዩ ገንዘብ ማለት እዩ። እዚ ኩሉ ሚስ ጌርካዮ፣ ስጋ ወዲ 55 ዓመት ተፀኒሕካ፣ ወይ እውን እንታይ ኢልዎ፣ ወዲ 45 ከብሎ ነይሩ፣ ወዲ 45 102,000 እኳ እዩ ኣኪቡ ዘሎ። 102,000 nowhere to go። 2 ዓመት ነው የፅናሓኻ 102,000። ኦኬ፣ እዚኣ ድሓን ካልኩሌሽን ክሰርሓ እየ ፅቡቅ ገይረ ኣብቲ። For example እዚኣ ክንሰርሓ ኢና። ወዲ 65 ዓመት ኢና ኢልናዮ ጥሮታኻ ትወፅእ፣ ካብኡ ንነዋይ ትሰርሕና። 500 ቅርሺ ንወርሒ እዮም ኢንቨስት ዝገብር ኣብዚኣ ማለት እዩ። ወዲ 35 ጀሚሩ ኣሎ፣ ወዲ 45 ጀሚሩ ኣሎ፣ ወዲ 50 ጀሚሩ ኣሎ፣ ወዲ 55 ጀሚሩ ኣሎ ማለት እዩ። እቲ ኢንቨስት ትገብሮ ሕጂ ክንደይ ዋጋ ከም ዘኽፍለካ ዘሎ። ወዲ 35 ዓመት እንድሕር ጀሚርካዮ፣ ግዜ ስለ ዘለካ፣ ኣቐዲምካ ስለ ዝጀመርካ፣ ከባቢ 180 ካብ ጅባኻ ወፃኢ ኢንቨስት ክትገብር ኢኻ። ንክንደይ ዓመት? 30 ዓመት። ንስኻ ን30 ዓመት ኢኻ ትኸይድ ዘለኻ። 30 year። ምክንያቱ ወዲ 35 ጀሚርካ ወዲ 65 ጠቅ ትብለኻ። ን30 ዓመት ብ180 ተዋፊርካ፣ እቲ 10% ተመላሲ ጌርካ ናይዚ ገንዘብ እዚ፣ ንስኻ ገንዘብካ ኦልሞስት 1 ሚልዮን ይኸውን ሒዝካ ኣለኻ። መክሰብካ ከባቢ 800 ገለን ንጥሮታኻ እኹል እዩ። እቲ ወዲ 45 ዓመት ግን ክንደይ ክገብር? ብ500 ንወርሐን ክንደይ ይገብር? 120 ጥራሕ ይገብር። 120,000 ጥራሕ ክገብር ዝኽእል። ምክንያቱ ደንጊዩ ናይ 10 ዓመት፣ ናይ 10 ዓመት ምድንጋይ ከእትዎ ዝግብኦ ገንዘብ ናይ 60,000 ዲፈረንስ ኣሎ ኣብዚ። ሓቀይ እንዴ? ኣየእትዎን። ናታ ግዜ ርክባቶ። So 120 ጥራሕ ኢንቨስት ገይሩ ነዚአን ብ10% ክኸዳ ከለዋ ከዓ 343። Like how big difference, my friend, how big difference, right? እቲ ኦፖርቹኒቲ ኮስት ሚስ ዝገብሮ ዘሎ 800 ይኾን ፕሮፊት እንዳሃለወስ፣ እዚ ግን 223,000 ጥራሕ ፕሮፊት ይህልዎ ኣሎ። ወይ ከዓ እንታይ ክትገብር ኢኻ እዚ? ንስኻ ነዘን ተሪፈናኻ ዘለዋ 20 ዓመት እንድኻ፣ እዚኣ 20 years እንድየን፣ ነዘን 20 ዓመት ወይ ከዓ እንታይ ክትገብር ኢኻ? ኢንስተድ ኦፍ 500 ቅርሺ፣ I guess ዳብል ክትከይድ ኣለካ፣ 1,500 ዶላር ኣከባቢ ክትከይድ ኣለካ ማለት እዩ ንወርሒ። ከተርክቦ ነቲ ዝሓለፈካ ዓመታት ንኸተርክብሲ ሞር ኢንቨስት። Can you afford that? ኣፎርድ ክትገብሮ ትኽእል ኢኻ? ሕጂ 2,000፣ 1,500፣ 1,000፣ I don't think so። ከቢድ እዩ፣ ንኩልና ንፈልጦ ኢና። ከቢድ እዩ ብጣዕሚ። ቀፂልካ ወዲ 50 እንተኾንካ ግን ርኣይ፣ እታ ግዜ ዘለሃካ 15፣ 15 years እያ ዘለሃካ። 90,000 ጥራሕ ኢኻ ኢንቨስት ክትገብር ትኽእል። እተን 90,000 100,000 ጥራሕ እየን ወሊደን ህልዋኻ። 190 ክህልዋኻ እየን ወዲ 65 ዓመት ምስ ኮንካ፣ 65 years፣ 65 years። 100,000 ጀሎ እዚ። እንተ ቀፂልካ ናብ ወዲ 55 እሞ ኸዓ 60,000 ጥራሕ ኢኻ ከተዋፍር ትኽእል። ምክንያቱ እታ ግዜኻ ንክንደይ ዓመት ጥራሕ ኢኻ ከተዋፍር ዘለኻ? ን10 ዓመት፣ 10 years። 95 ኮይነን ክመፃ እየን፣ 35 ሽሕ ጥራሕ ኢኻ ትረክብ። So በቲ ኮነ በቲ እቲ the more you go through፣ እንድሕር ነዊሕ ኬድካ በቲ 10 average, the more you go through, the more you make profit ከዓ። Let me go to እቲ Excel። ኩሉ ሻዕ እታ Excel እምፃ እየ፣ ኩሉ ሻዕ ኣብዚ ምህራ ግን ከምፃልኩም ኣሕዋት። You done this. Alright, ራይዋ። So ጥሮታኻ ክንደይ ኢና ኢልና? ወዲ 65 ዓመት ናይ ጥሮታ ግዜ እዩ። እዚኣ 65 ክቕይራ እየ። So ንስኻ ኩሎ 65 ኣለዋ። ወዲ 25 ዓመት ዝጀመረ፣ ነጥብታት ክትሕዙ ኢኹም ኣሕዋት። ወዲ 25 ዓመት ዝጀመረ ኦኬ፣ 10% ከይድ ንኽእልና ፀገም የብልናን። ምክንያቱ ካብኡ ንላዕሊ ንኸይድና ካብኡ ንታሕቲ እውን ኣይንኸይድና። 10% ወዲ 25 ዓመት ጀሚሩ ሲ በዓስ እዚ መጀመርያ ሶሪ እዚኣ ክገልፃ። እዚ ማለት ህልው ስታርቲንግ ገንዘብካ እዩ። 500 ቅርሺ ኢና ኢልና ኣለና። ስለዚ 500 ከዓ ኣብ ዓመት ክንደይ ትኸይድ ኣለኻ? Let me do my calculation. ኣብ ወርሒ ሶሪ 500 መጀመሪ ከይድካ 500፣ come on፣ 6000 ክንብላ ኢና እዚኣ ኸ፣ 6000 ኣብ ዓመት። እዚኣውን ኣብዴት ገብረን ኩለን። That's it. So ብ500 ቅርሺ ኢኻ ጀሚርካ ዘለኻ ንስኻ ንወርሒ ማለት፣ ከምታ ኢልና ዘሎ ብ500 ቅርሺ ንወርሒ ንህለኩም፣ እዚኣ 500 ኢና ክንጅምራ ማለት እዩ። ኣብ ዓመት 6000 ማለት እዩ ተእቱ ኣለኻ። That's good. Perfect. ንስኻ እዚ ህልው ዘለካ መበገሲአን ዓመታዊ 6000፣ 6000። እዚ ኣብ ዓመት እዩ ዘሎ፣ ክቕይራ ኢና ካልኩሌሽን ምስ ከድና። ኣብዚኣ ረኣይዋ ክመስል ዓመታዊ ምስ እተዋ እዚኣን እንደገና ወርሓዊ ምስ እተዋን፣ እዚ ዓመታዊ ዘእትዋ ዘሎ። ስለዚ ሪታየርመንት ዕድምኡ ወይ ከዓ ወዲ ጥሮታ ክኸውን ከሎ ወዲ 65 እዩ። ስለዚ ከቋርፃ እየን እተን ዘእትዋ ነበራ ገንዘብ። መዓስ ጀሚሩ ሰብ እዚ? ወዲ 25 ዓመት ጀሚሩ። ንክንደይ ዓመት ኢንቨስት ገይሩ? ን40 ዓመት። ራእይዎ፣ ብ10% 2.6 ሚልዮን። ራእይ እዚ። So ወዲ 25 ዓመት ሲ 2.6 ሚልዮን የምፅእ። እዚ ክብል ከለኹ ነዚኣ ጥራሕ ዝለኢኹም 2.6 ሚልዮን M። እዚ ዓመታዊ 6000 ስለ ዘእቱ ዘሎ እዩ። I will go to regular investment። ወርሓዊ እንተጌርናያ ኸ? Investing። Alright. Investment calculator እዚኣ ራእይዋ ኣሕዋት። ኔት መጀመሪ 500 ቅርሽና ኢልናያ። ን40 ዓመት ይኸይዱ። ኢንተረስት ወይ ከዓ ወለዱ ተመላስኻ 10% ረኺብና ኢልናዮ። ኣንዋል ዘይኮነ ማንዝሊ ክንከይድና 500 ቅርሺ የእትዩ፣ ወርሓዊ የእቱ ናብኣ። End of, okay, beginning ክንገብራ ኢና። Beginning of each month ተልና። Okay, come here ናታ ራእይዎ። This is the calculation ኣሕዋት። Two, what do you want? Charging. Okay, go ahead. Okay. Thank you. Can you close the door, please? ኩሉ ሳዕ እዚ ከም ዝደጋግሞ ትፈልጡኹም፣ ምክንያቱ እቲ ትምህርትና እዚ እዩ፣ ነቲ ኮንሰፕትና እዚ እዩ። ሰብ እዚ ዓመታዊ 6000 ዘእትዋ ነበረ፣ ኣብ ወርሓዊ እታ 6000 መቒልዋ ኣብ ወርሒ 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 እንተእትዋ 3.2 ዲፈረንስ ራይት፣ 3.2 ኣብቲ 2.6 ነይሩ፣ ኣብዚ ከዓ 3.2፣ ክንደይ? ኦልሞስት 402፣ 600 ሽሕ ገይን ገይሩ። እታ ኮምፓውንድድ ገይራታ በተን 500 ወርሓዊ ኢንቨስት ምግባሩ ሲ 600 ሽሕ ገይን ገይሩ at the beginning of the month ኢኻ። End of the year እንድሕር ኮይና 6000 እንድሕር ከምታ ዝብላ ዘሎ ናብ 2.6 ክትመፅእ ኣለዋ። Yearly ኢና ክንብላ እዚኣ፣ annually ኣከባቢ 2.6 ትመፅእ ኣለዋ። Yeah, 2.6. See that? That's a big difference. ንስኻ ካብ ገንዘብካ ኮፍ ኢለን ዓመት ድየን ሰሙን ድየን ዝፀንሓ ገንዘብካ ወርሓዊ፣ ወረ ካብ ወርሓዊስ ሰሙናዊ፣ ወረ ካብ ሰሙናዊ ከዓ መዓልታዊ፣ መዓልታዊ 15 ቅርሺ እንተእቲኻ 5 days ኢንቨስት ግበር፣ 5 times 15 ዶላር፣ almost 75 ኣብተስ መዓልታዊ እንተጌርካ ኢኻ እዛ 2.6 ዘላ ሚልዮን ከዓ ካሊኣ ትኾን። ናይ መዓልታዊ ካልኩሌሽን የብልናን እምበር እቲ ዝነኣሰ ናይ ማንዝሊ እዩ ዘለና። ባይ ዊክሊ፣ ዊክሊ ዝሰርሕ ዶ ይኸውን? እስኪ let me see weekly. Weekly, okay. 6000 እስኪ ክንፍትና ኢና። 6000 divided to 12 ክንብላ ኢና። Almost 500። Okay. 500, okay, divided, like, you can do that over four. Okay, but 130 ቅርሺ ክነእትወላ ኢና። Let me see, 140 ኣከባቢ። ኣይሂበናን እዚ by the way end of weekly ኢልናስ ኣብዚ end of the each of month and year ስለ ዝበለና ጥራሕ ክኸይድ ኣይክእልን ካልኩሌሽን። Okay, so I was trying to do that calculation. Think that እዚኣ ክታ ኮንሰፕት ሕዝዋ ደልየኩም ኣሕዋት፣ 2.6 ወላ 3.2። Alright, let's back to our Excel. 2.6 ርኢናዮ ማለት እዩ። እንድሕር እዛ 6000 ማንዝሊ ተገይርዋ ከዓ 3.2 እዚኣ ትቕየር ማለት እዩ። ገንዘቡ ካብኡ ንላዕሊ እንድሕር ከይዱ 15 ፐርሰንት ተመሊሱ ከዓ 10 ሚሊዮን ይረክብ ኣሎ። ብ20 ፐርሰንት እዚ ናይ ቢዝነስና ዘላ ብ20 ፐርሰንት ከዓ ን40 ዓመት ተኸይዱ ከዓ 44። Okay, here you go. This guys yearly ክንወስድ ኢና ድሓን ፀኒሖም ኢና ንብል ዘለና። መዓስ ኢንቨስት ገይሮም እዚኦም 25 ዓመት ዝብል ዘለዉ ከዓ 35 እንድሕር ፀኒሖም ከምታ ዝረኣናዮ 10 ዓመት ድሕር ፀኒሑ ክንደይ ቸንጅ ክትገብር እያ? ኣብዚኣ ፎካስ ጥራይ ግበሩ፣ ኣብዚኣ ጥራሕ። 996,000 my friend። እታ 2.6 ሚልዮን ዝነበረሲ 10 ዓመት ብምፅንሑ ንሱ ናብ 995,000 ተመሊሳ። So don't be wait። እንተቐፂሉ ወዲ 40 ዓመት ተጀሚርዋ ኸ 595። እዞም ደቂ 40 ዘለና እንታይ ኢና ክንገብር ዘለና ሕጂ? ነታ ኦኬ፣ እንታይ ክትገብር ኣለካ? ነታ 2.6 ዝረኸብናያ ንዓኣ ማች ንክትገብር you have to do in here፣ ኣብዚ ገንዘብካ ማለት እዩ። Instead of 6000 ኣብ ዓመት፣ ኣብ ዓመት 12,000 ነእትወላ እዛ ገንዘብ። Let's see how we can match. Still ዋላ 12,000 ኣእቲኻ ኣላ ከማን still you're not matching. 1.1 ሚልዮን እያ ዘላ። ኣብ ወርሒ 1000 እየ ከይደ ኣነ ማለት እዩ። ስለዚ ኣብ ወርሒ ከባቢ 1500 ኣከባቢ እንድሕር ኬድካ፣ 18,000 ኣከባቢ እንድሕር ኬድካ፣ let's see ትሪፕል ክገብራ፣ 18,000 እንድሕር ኣብ ዓመት ኬድካ፣ ኣብ ዓመት ማለት እዩ፣ ኣብ ዓመት እንድሕር ኬድካ still ኣይበጻሕካያን። I know 1500 it's very a lot ማለት እዩ። Still ኣይበጻሕካያን ንስኻ እታ ክትበጽሓ ዝግባኣካ 2.6። እታ ዕድመ ወዲ 40 ስለ ዝጀመርካ። ኣንታ ንኡስ፣ ኣንታ መንእሰይ፣ ኩሉ ትገብሮ ኣብ ቦትኡ እንዳሃለወ፣ ቃልስኻ ድዩ ሓርነትካ ድዩ whatever ኣብ ቦትኡ እንዳሃለወ፣ እዚ ብልጫ እዚ ከምልጠካ የብሉን። እዚ ብልጫ እዚ ከምልጠካ የብሉን። Technically, that's how it is. So don't be wait. ወዲ 20 ዓመት ትጅምሮ ሰብ እዚ ከ? እስኪ ወዲ 20 ዓመት ጀሚሮሞ ንበሎ። እዚኣ 6000 እስኪ ንበላ፣ እታ 6000 ኣብ ዓመት ኣይንቐይራ። 12 million, my friend. No, sorry. Did I get a mistake? Oh, yeah. Yes, I have to change that 6000. 4 million. Almost four and a half, by the way. So this is today's lecture. Overall, don't wait. ዋላ ዳብል ተጌርካዮ እውን it's not gonna happen. ኣይመፅእን ከምዛ ዝረኹም። ዋላ 12,000 ጌርና፣ ኣነ ዋላ 18,000 ጌርና ሲ፣ ዋላ 18,000 ኣብ ዓመት ጌርና ሲ ኢና ከነርክባ ዘይከኣልና ነታ ወዲ 25 ዓመት ኮለና ክንጅምራ ዝግባኣና ማለት እዩ። So far ኢንቨስትመንት ከይዱ ማለት ኣይኮነን። You can just move forward፣ ክትከይድ ኣለካ፣ ጠጠው ክትብል ኣለካ ማለት ኣይኮነን። ግን just make sure Okay, that is all my ሎማዓንቲ። ኢንቨስትመንት ዘይምግባርካ ዋጋ የኽፍለካ። እዚ ኩሉ ዋጋ ክፊሉካ ተሓታቲ ኢኻ። So ተስፊት ፅቡቅ ገይሩ እዚኣ ገሊፅዋ እዩ። እቲ እንታይ እቲ ኢንቨስትመንት ወፍሪ ዝበሃል ብዝቕባበ ትብላዕ፣ ብኢንፍሌሽን ትብላዕ ማለት እዩ። ከምኡ ዝበሎ እንደገና ደንጊኻ ከዓ ከም ዝረኣናዮ ኩሉ ግዜ ንኸይድ ማለት እዩ። ኣይ ገለገለ ሕቶታት ክንምልስ። ሃይ ደስ በለ, you mentioned that the Welcome Corp meeting on the 6th of March. Is there any way to tell us where or when? No, you can ልዋም እንታይ ክትገብሪ፣ ኣብቲ ባዕልኹም ከድኩም ኹም ሚት ማለት ኣብቲ ናይ ፐርሰናል ዋን ቱ ዋን ፋንክሽን ከድኩም ቆፀራ እንድሕር ሒዝኩም ያ ሚቲንግ ክትገብሩ ትኽእልኩም። እሱ ኢለ መስለኒ፣ ኣነ ናብኦም ኣይኮንኩን። So ባዕልኹም ግን ከድኩም ቆፀራ ዋን ቱ ዋን እንድሕር ገርኩም you can do this. So do you want me just share ገብረኪ እየ። ድሓን ልዋም ከድኩም ቆፀራ ሕዙ ፌስቡክ። Let me share that ምክንያቱ ኣለሃኒታ ኣብ ካብ ዕለት 6 ሲ ክፉት ርኤ ዋን ቱ ዋን ኤለ። ምናልባት ካልእ ብጌጋ ካልእ እንተመሓላሊፈ ጥራሕ ኣይኮነን። ኦኬ፣ ክሰደልክ እየ። By the way ኣብዚ ጆይን ገይርኩም ዝኾነ ክትሓቱ ትኽእሉ ኢኹም። ፀገም ዝበሃል የብለና። ክላስ ዘለናሉ ግዜ you can ask ዋላ ናይ ዌልካም ኮር ይኹን ናይ ገለ ይኹን just ካብ ሕቶ ንጅምረሉ። እቶም ብዛዕባ ኢንቨስት እንተማሃርኩም ያ here you go, this is ኣብዚ ኣላ ሃቂ ኣብቲ ታሕቲ ኣትየ ኣለኹ። እንታይ ከመይ ክትገብርያ ንዓ if you want ናቶም ቆፀራ ክትሕዚ ዌልካም ካለንደር ዘሰይደልክ ዘለኹ ብታሕቲ ውሰድ ኣለዋም። Then በዚኣ ንህልኪ ክሊክ ትገብርያ። እዚኣ መዓስ ኦፐን ኣለዎም ዘድልየክ ሕቶታት ትቐርብ ማለት ካብ ዕለት 6፣ ዕለት 6 ሓሊፋትኩም ወንስታይ እውን የላ። ሕጂ ከእንህለካ ዕለት 7 ወፅያ። ኣቐዲምኩም ቆፀራ ተትሕዝ ነይርኩም። ዘን ሰዓት ክንደይ ኣብዚ ንህለኩም ሰዓት ኣብ ጥዕመኩም ሰዓታት maybe 12 PM whatever it is. So ሙሉእ ስምካ፣ ፈርስት ኔምካ፣ ላስት ኔምካ፣ ኢሜል ናትካ፣ ሲቲዘን ድኻ፣ እንታይ ኢኻ፣ ንመን ኢኻ፣ ረፊጂ ኣይነው ዝብል ኢኻ ትመልእ። ስፖንሰር already what country are you፣ ካበይ ኢኻ፣ ካብ ኤርትራ ኣበይ ወይ ከዓ ካብ ኢትዮጵያ፣ ኣበይ ኣለዉ እቶም ረፊጂ፣ ኣብ ኢትዮጵያ እዮም ዘለዉ ኣብ ኡጋንዳ። ነቶን ኦርጋናይዜሽን ወሲድካ እቲ ናይ ኣፕሊኬሽን ሳፖርት ዝብል የስ ተመራፂ ክትወስድዎ ኣለኩም ኣብኡ። So እንታይ እዩ ንዓኻ ካብ ስታት እንታይ ኢኻ ሕቶ ደልካ፣ ብዛዕባ ባክግራውንድ ቸክ ዲኻ፣ ብዛዕባ ኮሚትመንት ፎርም ዲኻ ትሓተ ኣለኻ፣ ብዛዕባ ፋይናንሻል ድዩ፣ ብዛዕባ ኤሊጂብል ድዩ፣ ብዛዕባ እቲ ፎርም ስፖንሰር ነቶም ሓሙሽተ ድዩ ኣዘር ክትብሎ ትኽእል ኢኻ እንድሕር ኣብዚ ተዘይኮይኑ። Then what state፣ ኣበይ ናይ ስቴት ኢኻ ዘለኻ፣ ኣብ ኮሎራዶ whatever it is። ምስተን PSO ዝበሃላ እተን ፕራይቬት ስፖንሰርሺፕ ኦርጋናይዜሽን ከተራኸብ ድኻ፣ የስ ኖ። Then ሽዑ የስ ኢልካ ቴሌፎንካ ፅሒፍካ ሳብሚት ትብላ። ንዕለታት ደስ ዝበለካ ቆፀራ ትሕዝ ትኽእል ኢኻ። ዋን ቱ ዋን ን15 ደቂቕ በዚኣ ክትረኽቧ ትኽእሉ ማለት እዩ። Thank you. Alright, welcome about ኣበይ ንረኽቦ? Oh, ኢንቨስትመንት ብርጌድ ንሓመዱ ኣበይ እዩ ኢንቨስትመንት ዝግበር? ኣብ ሓደ ሪቴለር ዝበሃል ኣሎ። Let me show you this. ኣበይ ኢንቨስትመንት ትግበር መሲሉካ? I know እቲ ሽግር የብሉን። ብዙሓት ሓደሽቲ ክሳብ ዝሃለዉ ብዙሕ ነቲ ንህለካ ንኣብነት USA ነዛ ቪድዮ እዚኣ ርኣያ። ኣብ USA ትቕመጥ እንድሕር ኮንካ ከምዚ ኣብ ባንክ ከይድና ኣካውንት ንኸፍት፣ እዚ ከዓ እዘን ኣብዚኣ ሊስት ኣለዋ። ንኣብነት ኣብ USA ካብአን ከይድካ ኣብአን ኣካውንት ትኸፍት። ኣብአን ኣካውንት ከፊትካ እንታይ ዓይነት ኢንቨስትመንት ምርጫ ወሲድካ፣ S&P ድኻ ትደሊ፣ ሲንግል ኢንዲቪጁዋል ድኻ ትደሊ፣ ኩሉ ኣብዚ ኣለካ። ግን ነዚ ኩሉ እንድሕር ጋሻ ኮንካ ብዛዕባ ስታክ ዘብኡ ትምህርቲ ኣብዚ ኣሎ፣ ኣብ ካልእ ኣሎ፣ ፊደል ፋይናንስ ኣሎ፣ ኣብዚ ኣሎ፣ በዓል ሳሚ ኩሎም በዓል ማእከል ይምህርዎ እዮም። ብዛዕባ ስታክ ዝበሃል መጀመርያ ክትምሃር ክትክእል ኣለካ። So ብዛዕባ ስታክ ዝብል ብጣዕሚ ክትምሃሮ ኣለካ። ብዝያዳ ኣብ ፊደል ፋይናንስ ካብ ዙም እንዳገበርና ምሂርና ኢና። ካብ ፓርት 1 ክሳብ ፓርት 9 ንዑ ብምሉእ ተማሂርካ ሽዑ ናብዚ ኢንቨስትመንት ክትኣቱ ትኽእል ኢኻ። Then ሽዑ you can ሓበሻ እውን ኣሎ፣ ዝሸጡ ሓበሻ እውን ኣሎ። ካብኦም ገዚእካ ከዓ ብዛዕባ ስታክ ክትምሃር ክትክእል ኣለካ። So እቲ ዝግዝኣሉ ኣብ US ተሊኻ ወይ ኣብ ካልእ ኣብ ኤውሮጳታት ወይ ኣብ ካናዳ ተሊኻ ግን ኣብኡ ኣለካ። ፊደል ፋይናንስ ካብ ሓደ ክፋል ስጋብ ትሽዓተ ኮፍ ኢልካ ኖትካ እንዳሓዝካ ተማሂርካ ፈሊጥካ እንድሕር ኣፅኒዕካ then ሽዑ easy to understand ማለት እዩ። ኣብኡ ተማሂሩ ኣሎ፣ ብስነ ስርዓት ምሂርና ኣለና ማለት እዩ። ብርሂን ምሂርዎ ኣሎ፣ sorry. Alright, so thank you, thank you guys. So I will go and then thank you so much. እታ ቪድዮ ክትሓፅር ኣለዋ ናይ ሎማዓንቲ። Thank you. Thank you ተስፊት፣ did great. So alright, I'll see you Wednesday. ፀብፃብ ክህልወና እዩ ረቡዕ፣ ሽዑ የራኽበና። Bye bye.